ብናይ ኣቦይን ናይ ኣደይን ተግባርሲ ይጸድቕ። ዓለም ሙሉእ ዝፈልጦ፣ ኤርትራ ሙሉእ ዝፈልጦ። ቸስኪ ደቂ ባሻ ኢና እኮ። ቁርጥጥ ኣይና ንድርቤካ። መንግስቲ ከመይ ሓዲርካ? መርሓባ ዲቢ ዓርከይ፣ ሰላም ድዩ? ሰላም፣ ሰላም። ከመይ ሓዲር? ኣምላኽ ይመስገን። ራሳ ሓውኻ ይቐትለካ ኣብዛ ዓለም። ኣብዛ ዓለም፣ መርሓባ ዲቢ ዓርከይ። ኣብዛ ዓለም እሞኒ ቡዳ ብፈታዊ ጅምብር ዝበሃል ምስላ፣ እታ ቡዳ ትብል ቃል ኣይፈትዋን እየ። እንተኾነ ግን ኣነ ይኣምን እየ፣ ኣብኡ ይኣምን እየ። ህዝባዊ ግንባር እየ፣ ኣይኣምን እየ። እዋ፣ ባባ እኮ እዚ ኩሉ ዕጥቅን ስንቅን ብግዜ ጸልማት ምስ ኣዛብእ ተመናጢሉ ዕጥቅን ስንቅን ንህዝባዊ ግንባር ከምዚኣ ከነስንቓ እዩ እኮ። ወዲ ገብርኤል ሓፋሽ ውድባት ከመይ ገይሩ ህዝባዊ ግንባር ከመይ ገይሩ ሰሪዑ ኣምፂዎ? ወዲ ኣፈወርቂ ኣምፂዎ። ወዲ ኣፈወርቂ ስኢሉ እዩ፣ በቃ ፎርሙላ እዩ። ወዲ ኣፈወርቂ ፎርሙላ እዩ። እቲ ዝሰርሖ ግን ህዝቢ ኤርትራ እዩ። እቶም ዝሰርሑ ሰባት ግን ንሕና ኢና። ብተግባር ምስራሕ ብተግባር ደኣ እምበር ለመጭ ሰብ ኣይሰርሕን ኣብዚ ዓለም። ለመጭ ሰብ ከኣ ኣይሰርሕን ኣብዚ ዓለም። ተሪር ከም በዓል ራሻ ጥራይ ኣምን። ከም በዓል ባባ፣ ሄይ፣ በዓል ምስ ኣቦ ይዛረብ ስኻ። ኣቦኻ ምስ ኣቦ ኣይዛረብን እዩ። ያ፣ ኪድ ታሪኻ ሕቶ ኪድ። ነንበሳ ቀቲሉ ንዓኻ ቁርጥ ኣይብሎ ምፀርካ። ኣይኮነን ስኻ ሰብ፣ ስኻ ከምኡ ምስ ኣቦ ትዛረብ። ደጋል ግን እቲ ታሪኽ ናይ ኣቦኻ፣ እቲ ፈራህ ኣቦኻ፣ በቲ ኣቦይ ጌርካ፣ በቲ ወላዲየይ፣ በቲ ዘርናተይ እዚ ጌርካ ክሽቅጥ ትደሊ ኣለኻ። ፑ! ደጋል ንስሕና ዳ ጢዳ። ሓንቲ ቡሌት ኮነ ርካ፣ ክልተ፣ ሓንቲ ወንጭፍ ንክልተ ዑፍ ድበሃል ንሕና ኢና ንገብሮ እምበር ማንም ኣይገብሮን እዩ። ኣብ ክልተ ዓይኒ ንፋለጥ፣ እ? ኣብ ግንባር ንፋለጥ፣ ኣብ ኢኮኖሚ ምምሕዳር ንፋለጥ። ንሕና ንሚልዮን ዓመታት ንሓስብ እምበር ንዛ ሎማዓንቲ ንበልዓ ኣይንሓስብን ኢና። ሓፂር ኣተሓሳስባ ተሃሊካ ግን ኩሉ ግዜ እንታይ ትገብር? ትደቁሰኒ። ሓፂር ኣተሓሳስባ ዘለዎ ሰብ ኩሉ ግዜ እንታይ ይገብር? ብዛዕባ ሎሚ ዝበልዓን ዝሰትያን እንዳሓስብ እምበር ንፅባሕ ዝመፅእ ኣብ ጉዳይ ሃገር እንታይ ይመፅእ፣ ምስ ቀርኒ ኣፍሪቃ ከመይ ጌርካ ትነብር፣ ዘይፈልጥ ህዝቢ መዓት ዘሎ። ግን I am from Eritrea ብለካ፣ እንታይ ዲኻ ክትገብረለይ ኤርትራዊ ምዃንካ? በቃ ትርጉም የብልካን ንስኻ። You are meaningless። ያ፣ ኣይትምጻእ፣ ኣብታ ሃገር ኣይትምጻና። ውጻልና። ወይ ውጻእ፣ እግርካን ሓዝ። ወይ ከዓ ከማይ ተቃለስ። ሕሰብ። ተማየጥካ። ትሕትና ግበር። ወዲ ሰብ ደንብሮ እንታይ? CR7 ሓወይ። ትሕትና ደንብሮ ወዲ ሰብ። ኣይኮነን እቲ ሓቂ። ትሕትና እዩ። ደለኒ ዓቕሚ ድህብ ኣነ። ልዕሊ ዓቕሚ ሃገርካ ልዕሊ ዓቕማ ሓይልካ ይፈልና። ዋ። ኣንተ ጠበቕ ሪኦም እኮ ኡ ይብሉ። ኣንተ ጠበቕ ተሪኦም ኡ ይብሉ። ኣንተ ጠበቕ ተሪኦም ኣንተ ደይ መዓት ደይ ማይ። ጎረባብተይ ተተስእ። ዋ። ኣንታ ገሊኦም ዘርግብ ብዕድመ ድራይ ወዲ 7 ዓመት ከሎ ድራይ ጠበቕ ሲ ስጋሕቲ ኣብ ሓንጎልቲ ዋላ ሕልሚ ድራይ ኡ ይብል። ኣንተ ናይ ብልብ ኣነ ስጋ ደይ ተጋሎ። ወይ ራሻ፣ ወይ ራሻ፣ ሎማዓንቲ ንበይኑ፣ ንበይኑ፣ ሎማዓንቲ። ተመንደሪም ገለ ተኸብሎ። መንደራይ ዝበሃል ተመንደሪም ገለ ተኸብሎ። ኡ፣ ታውያ ክትውስኽ እያ። እምበር ኣይትጎድልን እያ። ኣይትጎድልን እያ እኮ። ተጠሊዖም ኡይ ክብሉ እዮም። ከም ኣንስቲ። ኣንስቲ ንሕጊ ተፈጥሮ ኮይኖም ከመን ኡይ ትበላስ ይጸብቐለን። ጓል ኣንስተይቲ ኩሉ ግዜ ባእሲ ሪኣ እንታይ ትገብር? ሰብኡት ግንባር ክብሉና ኡ እየን ንብላ። ካልእ ኣማራጺ የለን። ክዓርቃ ዓቕሚ የብለንን። ኣዴታትና ከምኡ እየን። ኡ ኢለን ግን የምጻ፣ በቃ ረድኤት የምጻልካ ከማን። ኡ ኢለን ከኣ የስምዓ እየን ሰን። ሰብኣይ ሙሉእ ተጠሊዑ፣ ኡ፣ በስመ ኣብ ወመንፈስ ቅዱስ፣ የሕፍርካ። ንያላ ወለ ውሰድካ ኣብ ለሸ፣ ወለ በቃ፣ ውሰዶ ከማን። ናይ ብልቢ። ተማ ድሕር ረጊብ። እቶም ሰብኡት ንምሰል፣ እቶም ኣንስቲ ኸ ኣንስቲ ይምሰላ። ነናትና ንሰድ። ስብነትካ ብተግባር እያ። ኣሹ፣ ሓባን ዓለም። ሰላም ድዩ? መርሓባ ብያ። ሰላም ድዩ? ሰላም፣ ሰላም። ኣፖስቶ፣ ኣፖስቶ፣ ከመይ ኣላ? ሰላም፣ ሰላም። ደሓን፣ ደሓን፣ እግዚኣብሔር ይመስገን። ጽቡቅ፣ ጽቡቅ፣ ሰናይ። ሰላም፣ ከመይ ሓዲርኩም? ጠቢቓና፣ ደሓን ዲኻ? ኣልሓምዱሊላህ ረብል ዓለሚን ይብል ኣፈወርቂ ግርማይ። ኣልሓምዱሊላህ ረብል ዓለሚን። الحمد لله رب العالمين. نحمده ونشكره. ከመይ ገይረ ክብሎ፣ ከም ናቱ ከመይ ገይረ ክብሎ እምበር፣ ከም ናይ ኣፈወርቂ ክኸውን ደልየ፣ ያነ። ኣልሓምዱሊላህ ረብል ዓለሚን። ሄሎ ኢልዎ ደዊሉ ብላይን። እንተ ተስለም ኢልዎ። ኣይዋ፣ ኣይዋ፣ ኣልሓምዱሊላህ ረብል ዓለሚን ኢልዎ። እታ ወዲ ምንታይ ኣውፂዋ? ግጥ ኢሉ ኸዓ ንፅባሕ ድሕሪ ዘመን እንታይ ኢልዎ? ንፅባሕ ጥው ኢሉ ኸዓ እንታይ ኢልዎ? Where you from? Where you from ኢልዎ። መፂኦሞ፣ እዞም ፓኪስታን ድዮም ህንዲ ገለ መፂኦሞ። መርሓብ ራሻ ቡር መርሒና። ራሺተ፣ መርሓባ ስብጀረ። ሰላማት፣ ሰላም ድዩ? ሰላም፣ ሰላም። ሕጉሰካ ኣለኹ፣ ጋደል እየ ዘለኹ። ንሰልጠነ ወዲ ሓዃር ኣድጊ ክልተ መዓልቲ፣ ሕጂ ኸዓ ጨፍጪፈ እየ ቅድሜኻ። ኣድዮ፣ ኣበይ? ሕጂ ብታ እንዳ ባንዳ ገዛ ጭፍጭፍ ጭፍጭፍ ኣቢለ እየ። ኣንታ ጀነራል ካይ ምነወካ ዲ? ታዲ ዳ፣ ኣበዲ ብመሬትና ክሽቅጥ ወልዳይ ገብሪት በዓል እምባጠሮ፣ ታዲ ካለካ ካብ መሬተይ ትሽቅጥ እንታ ወዲ ሸር እንታይ ኢለ? ኣውፅዎ፣ ኣውፅዎ፣ ኣውፅዎ ጥራይ። ኣንታ ሰልጠነ ተመሓሺ እዩ። እመኑኒ ኣሕዋት። ኖ፣ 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 ሓደ ንሰብ ናቱ ሃቦ። መዓልቲ ጨፍጪፈ ኣለኹ። ሰልጠነ መጀመርያ እዚ ንፍጹም በራኺ መፂኡ፣ ጽባሕ ንግሆ ብደም ይሕተት ሰልጠነ። ወይ ብደም ይተሓጸዎ፣ ናይ ኩሊት እንዲ፣ ናይ ሲና እኳ እዩ። ናይ ብልቢ ብደም ይሕተት ኣሎ እሱ። ብደም። እዎ። ብደም። ገንዘብ ህይወት ኣይፈጥርን እዩ ብዛ ዓለም። የስ። ገንዘብ ምስልና ኸውን። ከም ራሻ ሃብታም ኣሎ ድዩ? የለን። ራሻ ሃብታም ብመሬት፣ ሃብታም ብባሕሪ። ከም ራሻ ሃብታም ክቡር የለን መራሒና እኮ። ናይ መጻኢ። ዝር ነበርኳ ጥሪ፣ ዝር ነበርኳ ሕርሻ። ትበቁል፣ ፈኾኽ ኢላ እንድያ ትበቁል። ፈኾኽ ኢላ ትበቁል። በቃ፣ እዋ፣ ስለ ትሓርኣላ ገለመለ ጽቡቕ ድኹዒ ኢኻ ትገብረላ፣ ያ። ዋ። እዚኣ ሚኒስትር ሕርሻ ዘይፈልጦ እያ እዚኣ፣ ግደፍ። ያ ሚኒስትር ሕርሻ መዝገባ ኣሎ። ያ፣ ጀነራል ግደ። ሚኒስትር ተውጽእ ኣለኻ። ክንደይ በጊዕ ነይረናኹም፣ ራሻ ሓወይ? ክንደይ በጊዕ ነይረናኹም? እታ ራሽተይ፣ ሰባሕ ሰዓት 6 ደኣ፣ ብንግኡ ኸኣ ኣቲኻ ሎም ደኣ። ካብ ዓራት ድሕሪ ድቃስ እንዲያ ኣብና፣ ዋላ ድቃስ እንዲያ ኣብና። ሓጎስ እንዳረበሸካ። ኣና ድል፣ ድቃስ እምበቢልና ይብለን ሎምሲ። ይስተረና ደኣ እምበር። ሓደ ጻዕዳ ተሰቒልዎ፣ ካብ ንጉ ሓደ ጻዕዳ መጺኡ ከሉ ከምኡ ኢሉ። የለዋ እንዴ፣ ካብ ዘን ሃማደ የዘን በዓል ጓል ከረን ገለ የለዋ እንዴ? ሃማደ የብልካ። ኣበይ ከይደን ሃማደ? ደሓን፣ ደሓን። ኣይ፣ ኣበይ ሰዓት እንዴ ትመጽእ? ኣበይ ሰዓት እንዴ ትመጽእ? ሰሓባ፣ ሰሓባ፣ ሲቪል ጀነራል ሰሓባ ዘረ። ራሻ ሳክት፣ ኣብ ሰዓት ኣነሲ፣ ስድራሲ እንታይ ብለሮም? ስድራሲ፣ ናይ እንታይ ሲቪል ጀነራል፣ ናይ ጀነራል እንታይ ዝብል፣ ሕኹር ኣቢለ በቃ፣ ንሰልጠነ ብለን፣ እንታይ እሞ ሰልጠነ ተመሓይሹ ኣሎ። እሞን ንብለኩም ኣለኹ። ሰልጠነ ቀደም ናይ ብልቢ ሰልጠነ ተመሓይሹ፣ ኣስተውዕሉ። ሰብ ኣስተውዕሉ። ናቱ ክትህቦ ኣለካ። ኣብታ ምስ ተመሓየሸላ፣ ኣብ ጽቡቕ ጽቡቕ ትብለካ፣ ኣብ ሕማቕ ከኣ ሕማቕ እዚኣ ጌርካ ኢኻ ትብሎ። ኣብ ቦታ ተቐምጦ። በቃ፣ ስለ ሞት ኣይኮነ ንስኻ ጽባሕ ንግሆ። ኣላ ድያ ጽባሕ ንግሆ? ዋላ ሕጂ በቃ መን ፈልጥ ሕጂ ክመውት ኢና ገልና። ሓድሽ ጠባይ ዝመሃር ዘሎ ራሻ ፈለጥካዮ ኣለኻ ዳ። እዚ፣ እወ፣ ሲቪል፣ እዚ ጀነራል ሓወይ፣ ሰልጠነ ለውጢ ምጽኡ እዩ ኣብ ህይወቱ። ከመይ በለኒ፣ ይሪኦ፣ ይዕዘቦ እየ፣ ይዕዘቦ እየ፣ ዝኾነ ኤርትራዊ ይዕዘቦ እየ። እመን ብካ ኣለኹ። እንታይ ይብል? ክሓቶም ከሎ እቶም ኣብኡ ኣምፂኡ ዝሓቶም ሰባት ሲ፣ ኣብዚኣ ሲ ከምዚኣ ኢልካ እሞ ከመይ ኢኻ? እዚኣ ኸ ብኸመይ ከምዚ ኢልካያ? ንሰማዕቲ ኸ፣ ነቶም ኣሕዋትና ሲ፣ እቶም ሰማዕቲ ሲ ብንጹር ክሓልፎም ኣሎ እቲ መልእኽቲ ይብል።